መርሓባ ክቡራት ተዓዘብቲ፣ ከመይ ቀኒኹም? ናይ ሎሚ ጋሻና ናይ ኖሪት ኣብ ዳምባ ሰሓርቲ ምስ ቀያሕቲ ዕምባባ ትነጥፍ ነይራ። ምዝላቕ ምስ ኮነ ብ1978 ንሜዳ ትወፅእ። ሽዑ ምስ ኩሎም እቶም መዛኖኣ ኣብ ትምህርቲ እያ ትዋፈር። ሽዑ ዝነበሩ እቶም ፍርዝን ፍርዝን ዝበሉ ቁሩብ ናይ ምውጋእ ድልየት ስለ ዝነበሮም ንታዕሊም ክወርዱ ደልዩ ስለ ዝነበሩ ንታዕሊም ትወርድ። ኣብ ድሕሪ 3 ዓመት ናይ ትምህርቲ ማለት እዩ፣ 1980 ተዓሊማ ኣብ ብርጌድ 77 ከዓ ተወዚዓ። ምክትል ተኔንተ ለምለም መብራህቱ ትበሃል። ሳጓላታ ብኣርሕዶ እያ ትፍለጥ። የቐንየለይ ስለቲ ዝሃብክኒ ዕድል ለምለም። 3 ዓመት ከዓ ኣብ ዝተፈላለየ ውግኣት ተሳቲፍኪ ተዋጊእኪ። ፍልይቲ ፍጻሜ ዘጋጠመትኪ ኣላ፣ ብኣ ክንጅምር ኢና። 1982 ሻድሻይ ወራር እዩ ዝጅመር። ዕለት 11 መጋቢት 82 ከዓ ዘጋጠመትኪ ፍጻሜ ኣላ። እስኪ ብኣኣ ክንጅምር ለምለም፣ ከመይ እያ ነይራ? ሕራይ ጽቡቕ። ኣነ እውን የቐንየለይ ማና። መጀመርታ 77 ቦጦሎኒ 2 ቀዳመይቲ ሓይሊ እየ መጺኤ። ልክዕ ቁሩብ ክዛረብ ዕድል ተሂብክኒ፣ ኣብኡ ዝጸንሓኒ ብጾት፣ ኣብኡ ዝጸንሓ ብጾት ብሓቂ ክስገራ ዘይግበአን ዘውዲ በርሄ፣ ኣብርሃጽዮን፣ ቅዱሳን ኣለያ፣ ኣዛሚት ኣንጦንዮስ፣ እዚኣተን ካብ ነንሕድሕድ፣ ልኡላ ተስፋይ፣ ካብ ነንሕድሕድ ደይፈላለያ፣ ወይ ነዚኣስ ትበልጽ እንድያ፣ እዚኣስ ከምዚኣ እንድያ ኢልካ ክትፈልየን ዘይትኽእል ደቂ ኣንስትዮ እየን ጸኒሐናኒ፣ ጀጋኑ ደቂ ኣንስትዮና ጸኒሐናኒ። ልክዕ ንስኻ ሓድሽ ምስ መጻኻ እውን ኣብቲ ናተን መስመር፣ ኣብቲ ናተን፣ ልክዕ እቲ ናተን መገዲ ኢኻ ትሕዝ። ብፍላይ ንዘውዲ በርሄ መራሒት መስርዐ እያ። ኣብታ እዋን እቲኣ ጸኒሓትኒ። ሕጂ ክናለ ብርቱዕ እኩዓት ስለ ዝነበረ በቢ ኣርባዕተ ሰብ ጉጅለ ጉጅለ ኮንካ ኢኻ ትኹዕት። ብዛዕባ እንድሓር ዘይነዕልል ሕራይ፣ ለምለም ሓፍተይ፣ ሕራይ፣ ሕጂሲ ሕራይ። በታ ፍጻሜ እንተ ንጅምር፣ ምኽንያቱ ክትጥሕሊ ኢኺ፣ ከም ዝረኣኹኺ ንዐአን ንምግላጽ ኢኺ ትመርጺ። ወላ ኣብ ዝሓለፈ ቅንያት ክንራኸብ ከለና፣ ሕራይ ዕድል ክበኪ እየ፣ ቦታ ክበኪ እየ ንዐን ክትጠቕስየን። ሕጂ እታ ዕለት 11 መጋቢት 82 ኣብ ሽዑ ቅንያት ሻድሻይ ወራር ዘጋጠመትኪ ነገር ኣላ እስኪ። ሕራይ። እዚኣ እንታይ ደሓን ኣምጺኽያ ከም ክስታይ እምበር ብዙሕ ኣነ ግምት ኣይህባን እየ። ብዙሕ ግምት ድወሃባ ኣይኮነትን፣ ኖርማል እያ ነይራ። ግን ኣብታ ዕለት እቲኣ ዕለት 11 ወርሒ 3 እያ ነይራ። ሕጂ ኣብታ ለይቲ እቲኣ እቲ ቦታ፣ ቦታና እዩ፣ ራርሕ እዩ ድበሃል፣ ቦታና እዩ ነይሩ፣ ድፋዕና እዩ ነይሩ፣ ንሓና ድፋዕ እዩ ነይሩ። ግን ንክልተ ለይቲ ገዲፍናዮ ወሪድና ነይርና። ብድኾነ ተፈላለየ። ሕጂ ኣምሓሩ ከም ደለናዮ ጥራሕ እየን ዝፈልጣ ነይረን። ደለና ኮለናስ ከም ደለና ፈልጣ ነይረን። ናይ ኣጋጣሚ ናይ 2 ሰዓት 3 ሰዓት ፍልልይ ትኸውን፣ ነቲ ቦታና ከም ደለና ፈሊጠን ድፋዕና ብምሉኡ ሒዘንኦ። ሕጂ ንሕና ኣብ ካሊእ ኢና ቀኒና፣ እስር ትበሃል ቦታ፣ እሳ ቀዋሚት ቦታና እያ። ኣብኣ ምስ በጻሕና ድፋዕና ተታሒዙ ኣሎ። ድፋዕና ተታሒዙ ስለ ዘሎ ድፋዕና ተሰሪዕና ኣብዚኣ ንጓዓዝ። ኣብዚኣ ለይቲ እዚኣ ግመ ነይሩ። እቲ ግመ ብጣዕሚ በጥ ዝበለ ግመ፣ ብርቱዕ ግመ ማለት እዩ። ምስኡ ከዓ ማይ ነይርዎ፣ ዒፍ ዒፍ ድብል። ሕጂ ኣብኣ ቀስ እንዳበልና ድምፂ ከይትገብር ኣብታ ድፋዕ በፂሕና። እታ ውሽጢ ድፋዕና ኸናለ ዝተኳዓተ መዕቆቢና ግን ኣይበጻሕናዮን። ሒዞንኦ ኣለዋ ንሳተን ማለት እዩ። ልክዕ ኣብታ ደረታ ምስ በጻሕና ጠጠው ንብል። ግመ እዩ፣ ማይ እዩ ምስኡ ጀፈፍ ድብል። ልክዕ ኣብኣ ምስ በጻሕና ሕጂ ጠጠው፣ ጠጠው በል ይበሃል፣ ጠጠው ንብል። መራሕ ጋንታና ወዲ ቦኽረ፣ ሳርያም ሽሙ ወዲ ቦኽረ፣ እንታይ ይብል? ጠጠው፣ ጠጠው ንብል እሞ ጽግዕ ኢልና እስከ ብደለኻ ይበሃል። ነዚ መራሕ መስርዕና ወዲ በላይ ኢሉ፣ እስከ ክልተ ሰብ ሒዝካ ቁሩብ ሕልፍ ኢልካስ፣ ገለ እስከ ድምፂ ገለ ክስታይ ግበር ፈትሽ። ይብሎ፣ ፈትሽ ይብሎ። ሕጂ ንዓይ ኣርሕዶ ብንያምን ኢሉ ጽውዓና፣ ብቐጥታ ነርክቦ ነዚ መራሕ መስርዕና። ብግስ ምስ በልና ከምዚ ንእሽተይ ቁልቁል ኢና ረኺብና መስለኒ፣ ኣይተፈለጠህናን። ከምዚ ንቑት ኢልናስ ንእሽተይ ከይድና። ኪድ ተበልና፣ ኣነ በዛ ነብሰይ ቁሊሕ ተበልኩ፣ ሰብ ድየ የለ። ሰብ የለን። እዞም ምሳይ ዝጸንሑ ብጾተይ ደኣ ናበይ ከይዶም? የለውን። ሕጂ መልሸ ካብታ ዝነበርኳ ምልስ ኣይበልኩን። ቁሩብሲ ስጉም ኣቢለ፣ ሓዲጎምኒ ዶ? ንየማነይ ንጸጋመይ ዶ ኢለ ቁሩብ ስጉም ተበልኩ ኸኣ የለውን። እዚ ኩሉ ዝነበርናዮ ግን ኣምሓሩ እየን ነይረንኦ። ኣይረኣናየንን ንሕና። ብልክዕ ኣይረኣናየንን። ዋላ እቲ ሓይልና ዘላቶ እቲ ተጸጊዕና ጠጠው ኢሎም ድገደፍናዮም ብምሉኡ ኣብኡ ደለዉ እውን ኣምሓሩ እዮም ደለዉ። ኣይተረኣዩን ግን። ንሕና ሕጂ እዞም ሰለስተ ሰብ ኣበይ ኣለና? ኣብቲ ማእከል ኣለና። ከምዚ ማእከል ጸላኢ ዕውድውዶ ትመስል ተኸቲልኩም። ኣብ ማእከል ጸላኢ ኣለና። ኣይፈለጥናን። ንሕና ኸኣ ሰለስቴና ኸኣ ተጣፊእና። ደሓር ከም ገለ ይርኢ እሞ ሓደ ነዊሕ ሰብ ርኢ። ሕጂ ወዲ መስርዕና ኣቦይ ማይ በለ ንብሎ ሳጉኡ ይሪኦ። ንሱ መሲልኒ መቸም ከም ሰብ መሲልኒ። እዞም ካልእ ኣምሓሩ እልቢ ዘይብለን ኮፍ ኢለን ናብዝን ናብዝን እየን ከኣ እቲ ድሕልዋ ማለት እዩ። ገሊአን ናብዚ ይሕልዋ፣ ገሊአን ናብዚ። ደሓር ኣይተረዳእንን ሽዑ። ዋላ እቲ ከምኡ ክብለንሲ ሽዑስ ኣይረኣኾንን። ንዕኡ ግን ዋ፣ እዚ ወዲ መስርዕና ደኣ ብየን ደኣ ጎዮም ቀዲሞምና ኢለስ ተጠራጢረ። ኣቦይ ማይ በለ ዲኻ? ኣቦይ ማይ በለ እብሎ ሕጂ ቀስ ኢለ። ነቲ ጦር ሰራዊት። ነቲ ጦር ሰራዊት። ንሱ ኸኣ ኣብታ ጥቓ እግረይ ደሎ ነዊሕ እዩ ኸኣ ክንድኡ ድኸውን። ምጽእ ኢሉ ቅርብ ኢሉ፣ "ምን ትላለሽ?" ይብለኒ። ሕጂ ኣነ ከም ቋንቋ ኣምሕርኛ ድበሃል ኣነ ኣይፈልጥን እየ። ዋላ ኣተዓባብያይ ገጠር እየ ዓብየ፣ ኣይፈልጥን እየ እቲ ኣምሓራ ድበሃል ቋንቋ ሲ። ወላ እቲ ዕድሜኺ እውን ንእሽተይ ነይርኪ። ኣይፈልጦን እየ ኸኣ እቲ ኣምሓራ ድበሃል ቋንቋ ንመጀመርታ እየ ድሰምዖ። ሽዑ ግን ሳክት ኣብ ኣፈይ ጸኒሓትኒ ስቕ ኢለ ርእያ ኣቢለ ኣሆ ኢለ መሊሰሉ። ደሓር ጥምት ተበልኮ እዚ ኣምሓራይ ጫማ ናይ ኣምሓሩ ልክዕ ኣብቲ እግረይ። ቁሊሕ ተበልኩ ኣምሓሩ መሊአን። ክሃድም መሪጸ። ክሃድም በታ ድመጻኽዋ ህድማ ንሃድየይ ክሃድም ኢለ ብደለኒ ዓቕሚ ሃዲመ። ሕጂ ንሳቶም እንታይ ይብሉ ብምልኦም ወንበድየ ወንበድየ በለው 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 ስለ ዝበሉ ኣብ ቅድመይ ሕጂ ሽዱሽተ ኮና ፒኣርሲ ገለ ድሓዛ ተሰከማ ብክስታይ እንዳተዛረባ ኦፕሬተራ እየን። ኩለንሲ ክስታይ እየን። ኦፕሬተር። ሬድዮ ገለ መለ ተሰከማ። እየን እንዳኣተዋ ናባይ ሽው ኢሎም ሰኣተኽወንሲ ዲሓሰብኮን ከምዚ ኢለ ህሩግ ምሰልክወን ንሰን ከዓ ብሙለን ይዕምራ። ኣነ ከዓ ኢደይ ኣብ ቃታ እያ ደላ ይትኩስ። ሰን ትኩሳ ኣነ ይትኩስ። ካዝና ትውድኣኒ ሕጂ ንዓይ። ካዝና ስለ ተወድአኒ ንኽቕይር ግዜ ይብለይ። ክጎይ ኢለ እንደገና ንእሽተይ ስጉም ኣብል። ልክዕ ይሃርማኒ፣ ኢድ ብኢድ እዩ። ሕጂ ኩለን ሃሪምናን ዋላ ኹና ዋላ ገለ ብድኾነ ወዲቐ። ኣብ ምንታይ ከም ተሃርምኩ እኳ ኣይፈለጥኩን። ሓቂ ሓሽ እቲ መጀመርታ ብረተይ እውን ጫሕ ኢላ ካባይ ንእሽተይ ፍንትት ኢላ ስለ ዝወደቐት ናፍታ ብረተይ ደላታ ከም ፋሖኹሲ ፈቲነ። ደሓር ምንፋሓኹሲ ኢነ። ጋሪ ተሃሪመ ማለት እዩ። የእዳወይ ግን ክልቲአን ጥዑያት። እዚ መሓራይ፣ ሓደ መሓራይ መጺኡ ነታ ብረት ካባይ ጫሕ ኢላ ቁሩብ ፍንትት ኢላ ስለ ዝወደቐት ወንበዴ ኣቑማላም ኢሉ ነታ ካላሽነይ ኣልዒሉ ወሲድዋ። ሕጂ ዒረ ነይራ ኣብታ ጥቓይሲ ከምዚ ዓባይ ዒረ ግርፍዕ ድበለት ዒረ ነይራ ኣብታ ጥቓ ዒረ እየ ወዲቐ። ነዛ ዕጥቂ ኣብ መዓንጣይ ደላ ፍታሕ ኣቢለ ነዘን ክልተ ቡምባ ኣውፃእ ኣቢለ ነታ ዕጥቀይ ከዓ በታ ዒረ ከይረኽብ ኢለ እየ በኋላ እቲ ሓሳበይ እውን ብኣስ ድርብይ ኣቢለ በታ ዒረ። እንዳሓንከስኪ ክትከዲ ገለ ይትኽእልን ኢኺ። ሕጂ ከም ፋሖኽ ኢለ ፈቲነ። መጀመርታ ኣብ ምንታይ ከም ተሃርምኩ ኣይተረዳእንን። ገጸይ ጥራሕ ተሃረምኩ ይመሲልኒ። ደሓር ምንፋሓኹ ስኢነ፣ ኣእጋረይ ከም ተሃረምኩ ፈሊጠ። ደሓን ብጾትና እንተሃጀሙ ጽቡቕ፣ ተዲሃጀሙ ኸዓ ጸገም የለን። እንቋዕ ኣነ ኢደይ ኣይተሃረምኩን። ቡምባ ኸዓ ኣለዋና ክልተ። ጸገም ድበሃል የለን። በቃ ኣብ ከምዚኣ ጠጠው ኢለ ኣብኣ ስቕ ኢለ ከምዚኣ። ሕጂ ገለ እንታይ ይጽበ ነይረ ኣነ? ኣምሓሩስ በዚ ብዝሕ ኢለን ክልተ ሰለስተ ኣርባዕተ ተድመጻኒ። እታ ርእሰይሲ ከምኡ ጥራሕ ትሓስብ ነይራ። እታ ሓንቲ ቡምባ ከምኣ ጌርካ እንተለኪመስ፣ እታ ሓንቲ ኸኣ ኣላሃኒ መሐለዊት ነብሰይ ኢለ ቀሲነ ዋላ ሓንቲ ኣይኮንኩን። ሕጂ ስለምንታይ? ማህረምትኺ ምንታይ ምንታይ እዩ ነይሩ? ሽዑ ክልተ እግረይ ተሃሪመ፣ ኣብዛ ናይ ጎነይ ከኣ ሰለስተ ጥይት ብሓንሳእ ክስታይ ኮይነ ተሃሪመ። ሰለስተ ገጽኪ? ጥይት እየን ሃሪመ፣ ገጸይ ከኣ እዚኣ። ደሓር እቲ ቁሩብ ጽንሕ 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 ምሰለ፣ እቲ ዛሕሊ ኣሎ፣ እቲ ማይ ኪፍ ኪፍ ድብል፣ እቲ ግመ ኣሎ፣ ኣስናነይ ደሓር ተላጊበን ማለት እዩ። ክንቀሳቐሲ ክዛረባስ ኣይትኽእልን እያ ማለት እያ፣ እታ ስነይ። ክልቲኤን ተላጊበን። ብድሕሪኡ ኣነ ልክዕ ኣብታ ትሕቲኦም ኮይነ ከምዚኣ ኢለ እየ ዝሪኦም። ኣብታ ልዕለይ ኮይኖም ሶ ኢሎም ይዋግኡ ጋንታና። ብብደለዎም በቃ እቲ ውግእ ይዋግኡ፣ ብደለዎም እዋግኡ። ኣብታ ኣነ ኸኣ ልክዕ ኣብታ ትሕቲኦም እየ ነይረ። ሕጂ ተስፋ ከም ሰብ ከኣ ዋላ ሓንቲ እዛ ደልኮ እዛ ኢደይ ጥዑያት ብምዃነን ኣይ ዝኾነ ሲ ኣይተሰማዓንን ማለት እዩ። ደሓር ድሕሪ ሰዓት ይኹን ዋላ ድሕሪ 2 ሰዓት ይኸውን ልክዕ በታ ደለኽዋ ተነቒቶም ይመጹ። ኣብኣ ወዲቐ ጸንሖም ብእዳወየ ክሳይ ድገብር ጣዕጣዕ ኣቢለ ከምዚኣ ገይረ ምስ ኣበልኩ ኣላ ኣላ ኢሎም ተሓጒሶም ካብኣ ኣልዒሎም ሓኪሞም ቀዳማይ ረድኤት ክልተ ደቂ መስርዕ እዮም ዝስከሙኒ። ሓደ ሃብተኣብ በረቐ፣ በረቐ እኳ ባህላዊ ጉዳያት ኣሎ። ክልቲኦም ደቂ መስርዕ እዮም ተሰኪሞም ንኸይድ። እንዳ ወረድና ቁልቁል እዩ፣ ማይ ተርኪሱ እዩ፣ ሸተት ኢልና እንዳ ተሪፉ። ኣነ ኣብቲ ከምቲ ተሪፈ። ጸዲፍኪ። እሳቶም ክልቲኦም ከኣኒ ልሕጽሕጽ ኢሎም ኣእጋሮምን ገለ መሊኦም ከኣኒ ደም ንደም። ደሓር ማህረምትኺ ከኣ ኣዝዩ ከቢድ እዩ። እወ። ኣብ ገዛ ከፊትኪ ዘርኣኺ እወ፣ ንኹሉ እወ፣ ብጣዕሚ እዩ ደስ ዝብለካ። ግናይ። እወ። ሕጂ እንታይ ይብሉ? ስማዕ እስከ ይብሉ። እንታይ ንግበር እሞ ብኸመይ እሞ ንጥመራ? ቢንያም ተሰዊኡስ ሕጂ ኸኣ ኣርሕዶ ከይስዋእ እብሉ። ቢንያም ከም ተሰውአ ሕጂ ኣብዚኣ ሰምዕ። ኩሉ ሓንጎለይ ሙሉእ እዩ። ማለትሲ እሰምዕ ኩሉ ነገርሲ ምልእቲ እየ ዋላ ሓንቲ። ሕጂ እቲ ቢንያም ምሳይ ዝኣተወ ሽዓኣ ተሃሪሙ እዩ። ሽዓ ሰዊኡ ማለት እዩ። እታ ምሳይ ዝኣተወላ ሽዓ እዩ ተሰዊኡ። ሕጂ ከመይ ገይሮም ወሲዶምኺ? ተሰኪሞም ደሓር ብልሕፂ፣ ልሕፂ ልሒፆም። ብእምኒ ሃሪሞም ነዛ ሰራው ነቲ ልሕፂ ልሒፆም ምስታ ባሬላ ኣላጊቦም ኣብዚኣን ኣብዚኣን ጥምር ኣቢሎም ተሰኪሞም ሒዞምኒ ከይዶም። መዓስ ኣቲኺ ሕክምና? ሕጂ እቲ ሽዕኡ እንዳበጠሉና ኣብቲ እግርኻ ስለ ዝኾኑ፣ በዓል ኣብርሃም ደርማስ፣ ጓል ሴፉ ኣስመረት እዮም ነይሮም። ብጣዕሚ ተሓኪመ። ኩሉ ነገር ተጀኒነ ተሓኪመ። ካብኣ ተሰኪሞምኒ ሙሉእ መዓልቲ ክኸዱ ውዒሎም። ልክዕ ሰዓት 6 ጽልግልግ ክትብል ኮላ ሕክምና እንዳ ብርጌድ። 12 ሰዓት ተሰኪሞም ልክዕ፣ ከይዱ። ልክዕ። ጸሓይሲ ጽልግልግ ኢላ። ጽልግልግ ኢሉ ጸልሚት ናብ ምጽልማት ገጹ ልክዕ ሽዓ ኣትያ ኣነ። ሕክምና። ተሰኪሞምኒ እዞም ክልተ ሰብ ሙሉእ መዓልቲ ተሰኪሞም ውዒሎም ማለት እዩ። ሕራይ። በቃ። ለምለም፣ ሽዑ ናይ 4 ወርሒ ጥንሲ ነይሩኪ። እወ። እቲ ተወጊእኪ ምስ ወደቕኪ ብዛዕባ እቲ ዕሸል ኣብ ከብድኺ ዘሎስ እንታይ በልኪ? እወ። ዋላ ሓንቲ ኣይበልኩን። ልክዕ ናይ 4 ወርሒ ጥንሲ ነይርኒ። ኣብቲ እዋን እቲ ዋላ ሓንቲ ይስምዓካን እዩ። ከመይ ደይ ይስምዓካ? እቲ ዘለኻዮ ወዲቕካዮ ዘለኻ ኣብ ማእከል ጸላኢ ጥራሕ እቲ ርእስኻ እንታይ እዩ ኣተሓሳስባኻ? ብኸመይ ለኪመ? ከመይ? ክሃጅሞም ክወጽእ ድየ ዋላ እንታይ? ኢልካ እቲ ርእስኻ ኣብ ከምኡ ስለ ዝኾነ፣ እቲ ብዙሕ እቲ ጥንሲ ገለስ ዋላ ሓንቲ። ደስ ክብል። በዓል ቤትኪ እውን ኣይነገርክዮን? ኣይነገርኩን። ጥንስቲ ምዃንኪ። እወ። እንተኾንኪ ዘይነገርክዮ? እንተ ነጊርካ የውርዱኻ እዮም። እንተ ነጊርካ ኣይውዕሉኻን እዮም፣ ኣይሕድሩኻን እዮም፣ ንድሕሪት እዮም ዝሰዱኻ። ሕጂ እቲ ውግእ ዝነበረ ምቅርራብ ዝነበረ ናይ ሻድሻይ ወራር ከኣኒ ቁሩብ ክስታይ ኩን ድበለ፣ ክብድ ድበለ እዩ ነይሩ። ሽዕኡ ብዙሓት ካብ ክፍልታት ከቲቶም መጹና። ሰብሲ ናይ ብሓቂ ድዕለቕለቕ ድነበረ እዩ። ሕጂ ኣይትቕበሎን ኢኻ ብሓጺሩ። እቲ ጥንሲ ድበሃል ዋላ ኸኣ ደይስምዓኒ ኸኣ ድነበረ ኣይትቕበሎን ከኣ። እወ፣ ሕጂ ስለ ዝሓለፈ ቀሊል ይመስል ከምዚ ትብልዮ፣ ካብ ምሕኩልትኺ ንታሕቲ ኣብ ከብድኺ ኩሉ ማህረምቲ ነይሩኪ፣ ብእግሪ ክትንቀሳቐሲ ትኽእልን፣ ብዘይካ ኣእዳውኪ ጥዑይ ኣይነበረን። ናይ 4 ወርሒ ጥንሲ ኣብ መንጎ ጸላእን ኣብ መንጎ ውግእ ብጾትክን ተቐርቂርኪ፣ ሕጂ ክትሓስቦ ከለኻ ቀሊል መስር እምበል ቀሊል ኣይኮነን። መጥባሕቲ ገይሮም ግን ጥይት ኣውፂኦምልኪ። ነብሰ ጾር ምዃንኪ ግን ኣየለለዩን። እንታይ እዩ፣ ከመይ እዩ ነይሩ እስኪ? እዚኣ ዋላ ክስታይ ክኸውን እየ ኣነ ንባዕለይ እስሕቐላ እየ። እዚኣ ሲ ወዲ ተወልደ ዓማ ድብሎ፣ ወዲ ግርማይ ድብሎ ምሳና ነይሩ። ሕጂ መራሕ ጋንታ እዩ፣ ብጣዕሚ ኢና ንፈትዎ። ኣይንደፍሮን ከዓ ከም ሰብ። ሕጂ እሱ ከዓ እግሩ ተሃሪሙ ጀሶ ገይሩ ካብ ዚኣቱ ብሓንሳእ ኣብ ሓንቲ ቴንዳ ኢና ነይርና፣ ቴንዳ ሽዖላ ትበሃል። ድሕሪ 2 ወርሒ ገለ ምስ ገበረ፣ ምስቲ 4 6 ወርሒ ዶ ብለኒ። ሕጂ እቲ ዘረብኡ ክስታይ ኮን ዝበለ እዩ። ኢለ፣ "እሂ ወዲ ግርማ" ይብሎ። "ከብድኺ ተነፊሑ ኣሎ" ኢልኒ። ስቕ እብል። "እዛ ናይ ጎኒ ማህረምቲ ዓጽሚ ስባር ኣትይካ ከይከውን። ኦይ፣ ክነግራ ነዛ ሓኪም" ኢሉ ከይዱ ምርኩስ ኣልዒሉ ንግስቲ ሽማ ሒዝዋ መጺኡ። "እሂ ከመይ ሓዲርኪ ለምለም? ጽቡቕ። እንታይ ይስምዓኪ? ዋላ ሓንቲ?" ናይ ምሸት ሰዓት 6 ክልተ ባሬላ ሒዞም ክልተ ብጾት ክሰደልኪ እየ፣ ክሳይ ራጂ ክትገብሪ እያ ትብለኒ። ሕራይ። ሒዞም ንኸይድ። ሕጂ ኣነ ተሰኪሞም ንኸለዉ እንታይ ይብል ነይረ? ሕጂ እዛ ጥንሲ ተፈሊጣ ፈለጥ ኢለ ግን ዋላ ሓንቲ ይፈለጥ ኣልፍለጥ ኢለ ስቕ። ተራእየ መጽየ። ንግሆ ትመጽእ እዛ ሓኪም። "ሄ ለምለም ከመይ ሓዲርኪ?" "ጽቡቕ" እብላ። "ሕራይ፣ እዛ ናይ ትማል ራጂ ዝገበርክያ ኣብ ላዕሊ ጥይት ኣለሃኪ። ሕጂ ናይ ከባቢ መደንዘዝ ወጊእና ጥይት ስለ ደላ ጽባሕ እንጌራ ኣይትብልዒ ክነውጻ ኢና።" ሕራይ። ጥንሲ ተፈለጠት። ኣብ ከብድኺ እያ ግን? ኣብ ከብዲ ኣላ። ልክዕ ከምታ ድበለታ ናይ ከባቢ መደንዘዝ ገይሮም ልክዕ ኣብዚኣ እያ ጥባሕ ኣቢሎም ኣውፂኦማ። ጥይት። ዕድለኛ ቆልዓ እዋ። ማለት እዩ። ድሕሪኡ ሓሪስኪ፣ ኣብ 17 እዚ ህፃናትን ሓራሳትን ዝዕቆባሉ 3 ዓመት ኣብኡ ፀኒሕኪ፣ ኣብ ናደው እውን ኣርኪብኪ። ሽዑ ንሽዑ ከዓ መራሒት መስርዕ ኮንኪ። መራሒት መስርዕ ኩናት ምረት ፅንኩር ኢኺ ትመርሒ። እዚ ቀሊል ኣይኮነን። ኣብ ዘረባኻ ከዓ እንታይ ሰሚዐ፣ ደቂ ኣንስትዮ ሓለፍቲ ከለዋ ዝመፁ ሓደስቲ ተዓለምቲ፣ ጓል ኣንስተይቲ እንተ ደኣ ኮይና ሓላፊቶም ሽዑን ሽዑን እዮም ገጥ ዝብሉ ዝብል ኣዘራርባ ነይሩ። ከመይ እስኪ? ስለምንታይ ሕጂ ከምኡ ኢልክኒ? እወ፣ ልክዕ ኣለኺ። ሕጂ እንታይ ድዩ ገለ ፍሉይነትሲ ህልወና እዩ። ኩሉ ግዜ እተን ደቂ ኣንስትዮ ብልክዕ እስኻ ሓላፊ እንተኾንካ ዋላ ሓላፊ ኣይትኹን፣ እታ ጓል ኣንስተይቲ ዘላቶ ኩሉ ግዜ እቶም ሓደሽቲ ይመፁ፣ ነብስኻ ባእለ፣ ክዳንካ ተሓፀብ፣ ክዳንካ ሕፀብ፣ ጨጉርኻ ኣፅርዮ። እዚኣ ብላዕሊ ክስተይ ኣላ ከምዚ ከመደ ኮይንክ ቁሩብ ስንያድነትካ ኣላ። ሕጂ ብከምዚ እቲ ፅቡቕ ነገርሲ ኣሎ ኩሉ ግዜ ማለት እዩ። ደቂ ኣንስትዮ፣ ናይ ደቂ ኣንስትዮስ ብምንታይ እሞ ገሊፅካ ኣይውዳእን እዩ። ናይ ደቂ ኣንስትዮ ክትገልፅ እንተኾንካ ብዙሕ ግዜ ክትረክብ ኣለካ። ናይ ብሓቂ። ሕራይ። እዚ ኩሉ እዚ ከዓ ስለምንታይ ኣብ ዝለዓለ ደረጃ ክንበፅሕ ባይታ ረኺብና ኢና ንሕና? ሳላ ሓለፍትናን ተጋደልትናን። ባይታ እንድሕር ኣንፂፎምልካ፣ ናይ ብሓቂ ካብ ዓቕሚ ንላዕሊ ደሓሊሉካ ኣጆኺ ድብሉኻ እንተኾይኖም፣ እስኻ ከዓኒ ካልእ ዋላ ሓንቲ ዕላማ የብልካን። ምውጋእ ጥራሕ እዩ፣ ምግዳል ጥራሕ እዩ፣ ፅቡቕ ነገር ጥራሕ እዩ። ኩሉ ከምኡ ፀንሓካ፣ ንስኻ ከዓ ልክዕ ንኸምኡ ሒሽካ ከዓኒ ብደለካ ዓቕምኻ፣ እሱ እዩ እቲ ውሽጥኻ። ብምሉእ እቲ ውሽጥኻ ንሱ እዩ። ከምኡ ፀንሓካ፣ ልክዕ ከዓ ኣብኣ ኢኻ ትኣቱ። ሽዑ መፂእካ ኣይኮንካን ተጥርዮ፣ ኣብኡ ስለ ዝፀንሓካ እዩ። ሕጂ ንዕኦም ሒዝካ ባይታ ህቡኻ፣ ባይታ የንፅፉልካ፣ ኣጆ ክብሉኻ፣ ካብ ዓቕሚ ንላዕሊ እካናኸኑኻ። ካብኡ ንንዮ እሞ እንታይ ኣሎ እዩ? እዚ ባይታ እዚ እንዳሃቡኻ፣ ኣብ ዝለዓለ ደረጃ ንክትበፅሕ እንዳሓብሓቡኻ፣ ንስኻ ከዓ ድሕር ትብለሉ መንገዲ የለን። እቲ ባይታ ንሱ እዩ። ሕራይ። ወሳኒ እቲ ባይታ ምህላው እዩ። ሕራይ፣ ፅቡቕ። ኣብ ዓዲ ዕለ እውን መራሒት ጋንታ ኮንኪ ኣቲኺ ኣለኺ ኩናት። ሕጂ ኣነ ክሓተኪ ዝደሊ፣ እታ ኣቕቢ ካልእ ግዜ ክበኪ ዝበልኩኺ፣ ኣብ ናደው ይኹን ኣብ ካልእ፣ ብኣጠቓላሊ ብኣጠቓላሊ ደቂ ኣንስትዮ እስኪ ጀጋኑ ነይረን ትብሊ እንተ ደኣ ኮይንኪ እስኪ ምስክርነትኪ ሃቢ። ጽቡቕ። እንታይ ክርኢ ኢኺ? ሕራይ። ከመይ ነይሩ ተረአን? ሕጂ ኣብታ ናይ ዓንተወይ ክምለስ፣ እሳተን ኣብታ ሓይሊ ምስ መጻኹ ኣነ በዛ ነብሰይ ልክዕ እዚአን በዓል ዘውዲ በርሄ፣ ኣብርሃ ጽዮን፣ ልኡላ ተስፋይ፣ ኣዛሚታ ኣንጦንዮስ፣ በዓል እዛ ዘብጢ ደሃብ፣ መኣዛ ጓል ማማ እየን ጸኒሐናና። ካልኦት እውን ኣለዋ፣ ግን ንኹለን ክትጠቕሰን ግዜ ድሓን ከይከደና ናይ ኩለን ሓደ ዓይነት ስለ ዝኾነ እዚአን ሰባት እዚኣተን ፈላሊኻ ኩስቶስ ከምዚ እንድያ፣ ኩስቶ ከምዚ እንድያ ትብለን መገዲ ዋላ ሓንቲ ይብልካ። ሓደ ዓይነት ካብ ነንሕድሕድ ደይሰናነፋ ኣዝየን ሓያላትን ብሉጻትን ብጾት እየን ንዓይ ጸኒሐናኒ። ንስኻ መጺኻ እውን ኣብቲ ናተን መገዲ ኢኻ ትኣቱ። ባዕሉ እቲ መድረኽ ስኸምኡ እዩ፣ እቲ መስርሕ ስኸምኡ እዩ። ሕጂ ንምሳሌ ዘውዲ በርሀ ንዓይ መራሒት መስርዕ እዩ ነይራ። ዘውዲ ንመስርዓ፣ መስርዕ ብሬን እያ እታ መስርዕና፣ ኣብ ኣርባዕተ ኣብ ሓሙሽተ ጉጅለ ድፋዕ ብርቱዕ እዩ ድኩዓት ነይሩ ሽዕኡ። ክኹዕት ከለዉ ኣብታ ሓንቲ ትኹዕት ኩሎም ከኣ ይስሕቁ፣ ኩላህና ንስሕቕ። ኣብኦም ኩዕት ኣቢላ እዛ ርእሳ ተዓሚማ እንደገና ኣብቶም ሓደ ጉጅለ ትኸይድ። ኣብኦም ከኣ ከምኣ ገይራ እንዳሰሓቐት ኩዒታ ኩዒታ እንደገና ኣብታ ሓንቲ ጉጅለ ትኸይድ። ብኸምዚ ዋላ ሓንቲ ብኸመይ እሞ ነዚኣ ሕሉፍ ሓሊፎም እንታይ ኢሎም ዝጽውዕዋ ነይሮም? ሓረስተይቲ ይብልዋ ነይሮም። ሳጓ ኩሉ ግዜ ርእሳ ምስ ተዓመመት እያ። ብድሕሪ እዚ ከኣኒ ካብዚ ደየበለ ከኣ ውግእ እውን መጺኣ ማለት እያ። ኣብዛ ውግእ ዋላ ሓንቲ መጀመርታ ክንብገስ ኮለና መራሕ ጋንታና ሻባይ ወዲ ገብረ ድብልዎ ነይሩ። ቀሺ ዕቋር ንብሎ ካልኣይ መራሕ ጋንታ ነይሩ። ዘውዲ ተጠንቂቕኪ ተዋግኢ፣ ምውጋእ ደይኮነስ ኣዋግኢ ሓደራ ኢሎማ። ሕራይ ኢላ እልል እንዳበለት መስርዕ ደርክባ የለ፣ ጋንታ ደርክባ የለ። ደድሕሪኣ ተመሊሽካ ንዓኣ ከተርክብ። ኣብዛ ቀዳመይቲ ውግእ ኣነ ተዋጋእኩላ ማለት እዩ። ካብዚ እንታይ ትመሃር? እቲ ደድመጸ ሰብሲ ወድኹን ጓልኹንሲ እንታይ ኢኻ ክትመሃር? ጽቡቕ ጥራሕ ኢኻ ትመሃር። እወ፣ ንዓኣ ስለ ትርኢ። እወ፣ ናይ መጨረሽታ ጽቡቕ፣ እስኻ እውን ሓያል ክትከውን፣ ንፉዕ ክትከውን፣ ዋላ ሓንቲ። ስለዚ እዘን ብጾት እዚአን ብኸምዚ ስለ ዝጸንሓና ካብ ነንሕድሕድ ደይበላለጻ፣ ኩስቶስ ከምዚ እንድያ ወይን ኩስቶስ ከምዚ እንድያ፣ ኩለን ካብ ነንሕድሕድ ድገዳ ስለ ዝጸንሓና ልክዕ እዚአን ብኸምዚ ዓይነት ጀጋኑ ብጾት ኩለን እዚአን ስዋኣት እየን። ምስአን እውን ኣብታ ሓንቲ ሓይሊ ለተኺዳን ሓረውያ ንብላ ሳጓ መራሒት ጋንታ ድነበረት። ዕድል ክንህብ ዶ ናይ ቴሌፎን? እወ፣ ሕራይ። ሄሎ። ሕራይ፣ እታ ዝጸንከረት እትብልያ፣ ዝጸንከረት እትብልያ፣ ናይ ብሓቂ ከምዛ ኲናት እዚኣ ተስካሕክሐኒ የላን ትብልያ? ጽቡቕ። እታ ዝጸንከረት ድብላ ኣነ ኣብዛ ናይ መዛዘሚት ናይ ናጽነት እያ። ኣብ ገድላዊ ህይወተይ ከባድ ኢለ ከም ሰብ ትስምዓኒ ኣብ ውሽጠይ ኣብዛ ናይ ደቀምሓረ ኣብኣ እያ። እንዳ ቁልቋል ናይ ደቀምሓረ መጀመርታ ንሕና ሓደሽቲ ኢና መጺና ሽዑ። ሓደሽቲ ንእንዳ 52 ብጎኒ ኮይንና ሽዓይ ደቀምሓረ ክንኣቱ ምዃንና ኸኣ ተገሊጹና። ንጽብሒታ ንግሆ ሰዓት 10 ኢና ክንኣቱ። ኣብዚኣ ልክዕ ቦታና ፈሊጥና ጀባቡና ቡምባታት ጥራሕ ሒዝና ክንኣቱ ከም ደለና። እንዳ ቁልቋል እያ ትበሃል እታ ቦታ። ሰለስተ ቁልቋል ኣለዋ። ጎልጎል እያ ከምዛ ዓውዶ ዓውዶ ትመስል። ልክዕ ኣብታ ሰዓትና ሓሊና ቀዳሞት ሃጀምቲ ሸውዓተ እዮም ኣትዮም። ፍሮይኒ ተስፋ ገርግሽ ዘላቶም ጓል ጆን ይመርሓ መስርዖም። ሸውዓቲኦም እዚኦም ኣብኣ እዮም ዝወድቁ። ጆን ከብዱ ተሃሪሙ ይድሕን፣ እቶም ሽዱሽተ ስውኡ። ሕጂ እንታይ ኮይና እታ ሓይሊ ኣብ ቅድሜና ከኣ ስለ ዝኾኑ፣ ነቲ ሕጊሲ ፈንጺግናዮም። ነነጢራ ኣትያ ማለት እዩ። ኣብዚኣ ከኣኒ ኣብ ሓንቲ ደቂቕ 16 ስውኣት ኣጓኒፎምና። በዓል ግርማይ፣ ሕሶኖ፣ ፍሮይን ጀሊዕ፣ ካልኦት ሕድራይ፣ ወዲ ዓዲ ጎልጎል። እዚኦም ሕጂ እዚኦም 16 ዋላ ሓንቲ ኣብ ሓንቲ ደቂቕ ሲ እሞቶም ኣለዉ ድበሃሉ ኩላ ምላሲ ምሩፃት ልክዕ እታ ድኸበደት መስዋእቲ እቶም ኣለዉ ድበሃሉ ጀጋኑ ኣብ ሓንቲ ደቂቕ ምጥፍኦም እዚኣ ንዓይ እዚኣ ጥራሕ እያ ከባድ ድብላ ኣብ ህይወተይ፣ ኣብ ህይወት ናይ ገድለይ። ሕራይ ለምለም፣ ድሕሪ ናጽነት ከዓ ሕጽር ዝበለ ህይወትኪ ክትገልጽልና ቴሌፎን ክትድውሉልና ትኽእሉ ኢኹም። ብ122454 ወይ ድማ 122474 ክንጽበየኩም ኢና። ድሕሪ ናጽነት ህይወትኪ እስኺ ኣደ ሰለስተ ኣዋልድ ኢኺ። ሓንቲ ድሮ ወሊዳ፣ ሓንቲ ከዓ ነብሰ ጾር ኣላ። ዓባይ ኣኺልኪ ኢኺ። እዋ። ኣብ ቀረባ መጻኢ ተብል፣ እታ ሓንቲ ከዓ ተመሃሪት ኣላትኪ። ሕራይ ድሕሪ ናጽነት ህይወትኪ ከመይ? ሄሎ፣ ቴሌፎን ኣለና። ሕራይ። ሄሎ። ሄሎ። መርሓባ። ደሓን ዶ? መን ክብል? ረዘነ ወልደ ገብርኤል ወሎ በሃል። ካብ ደቀ ምሓረ። መርሓባ ወሎ፣ ከመይ ኣለኻ? ሃይና መስገኖ። ደሓን ዲኻ? እስኪ ሕራይ እንታይ ክትብለና ትደሊ? ኣነ ሲ እቲ ታሪኽ ናይ ለምለም እንደ ከም ታሪኽ ኣልዒለ ናይ ደቂ ኣንስትዮ ካብ ሓፈሻ። ሕራይ። ሕጂ ለምለም ኩሉ ነገር እያ። ማለት ሲ እቲ ምስቲ ዕድሚኣን ምስቲ ድቃን ካልእን ካልእን ርኢኻ እንታይ ሽሙ ክትብል ኣይትኽእልን። ሓፈሻዊ ከዓ እቲ ጥንካርያ፣ እቲ ሓፈሻዊ ዝምድናኣ ምስ ኩሉ፣ እቲ ልቦናኣን ኩሉ ናብ ግምት ኣእቲኻ፣ ልዕሊ ኩሉ ከዓ ቆራፅነት ነቲ ኩሉ ተቐቢላ፣ ከምቲ ዝበለቶ ምስ ለምለም ሲ ካብ ተመደበትላ ካብ ወርሒ ሓደ 80 ስጋብ እዛ ብሕርስን ብጥንስን ብመውጋእትን እንተዘይኮይኑ ተፈላለዩና ስለ ዘይንፈልጥ ኩሉ ነገር ብሓባር ስለ ንሳተፎ ነበርና፣ ኩሉ ነገር እየ ዝፈልጦ። ሕጂ ለምለም ከዓ ኩሉ ነገር ስለ ዝኾነት፣ ከምቲ ዓንተወይ ዝበለቶ ጓል ሓረስታይ እየ ስለ ዝበለት ነቦይ መብራህቱ ትሕግዞ ነይራ ኩሉ። ኣብ ገድሊ ከዓ ብኡ ቀጺላቶ። ስለዚ ጅግንነታ ይኹን ካልእ ክገልጾ ይደሊ። ብሓፈሻ እታ ናይ ሻድሻይ ወራር ተሃርመትላ ግን ሻድሻይ ወራር ክጅምር ከሎ ኣግዝግዛ ኣጥቂዕና፣ ናቱ ምቅራብ ዕለት 12 ኣግዝግዛ ኣጥቂዕናስ፣ ድሕሪኡ ንግንባር ናቕፋ ጸላይ ይወፍር ስለ ዝነበረ መጺና ጉዕዞ ጌርና ነቲ ዝፋዕና ዝነበረ ሒዝዎ ስለ ዝጸንሐ ኣጥቂዕና። ሕጂ እተን ክልተ ጋንታ ብድሕሪት ስለ ዝኣተና፣ ሓንቲ ጋንታ ካብ ብቅድሚት ስለ ዘጥቅዐት፣ ብጎድኒ ስለ ዝኣተና፣ ትሒታኣ ክልተ ጋንታ ኔርና። እቲ ብቅድሚት ተኹሲ ምስ ተኸፍተ ከም ዝበለቶ ኣብ ግመን ዛዕዛዕታን ስለ ዝነበረ ተሃሪማ ረጊፀንኣ ሓሊፈን ኩሉ ትንሳይ እተን ዝሃደማ ግን ብድሕሪ ስለ ዝነበርና ኣትሪፍና ኢና ማለት እዩ። ምናልባት ከምዚ ዝበለታ፣ ኣብቲ እዋንቲ እውን ዘውዲ በርሀ ኩሉ እያ። እታ ሓረስታይ ትብል ሳጓ ምናልባት እንታይ ደርብኺ ኢልዋ እቲ መራሒ ኢልና ነበረስ፣ ኣነ እዛ ሓረስተይት ኢላቶ፣ ሓረስተይት ኢልና ኢና እውን ንፅዋዓ ነርና። እቲ ጅግንነታን እቲ ካይዳኣን ከዓ፣ ልዕሊ ኩሉ እሳይ ዝበለቶ እዩ። ካልእ ምናልባት ምስኡ ምስቲ ናታ ጅግንነት ይኹን ካልእ ሓፈሻዊ ናይ ደቂ ኣንስትዮ ኩነታት ክገልጽ ተኮይነ፣ ሓንቲ ዛግረ ትበሃል ነይራ። ኣብ ምዝላቕሲ፣ ሕሉፍ ሓሊፋ ኣብ ምዝላቕስ ኣቲ ብረት ኢንፎርቲን እምበር ዓክሻትኒ ኢልዋ ሓደ። ዓካስ ሓፂን የለን ሽነሉ ክትኩሰልካ እዩ ኢላቶ። ካልእ እውን ኣልጋነሽ ኤዱ ትበሃል ነይራ። እንዳ 17 ሲ 85 ንድፋዓት ክተታ ተባሂለን ሓላፊ ስለ ዝነበረት ኣብቲ ፃብራ፣ ክተኽትተን ክኢላ። ናይ ሰለስተ ወርሒ ሕርሲ ከለዋ ኣነ እውን ኣይተርፍን እየ ኢላ ከዓ ምስአን ከቲታ። ተቆሪፃቶ ግን ናይ ብሓቂ እቲ ግዜውን ስለ ዝተፀንቀቐ ፅሙቕ ኣቢል ክበል ኣቕርብልና። ይቐኒየልና ወሎ፣ ብጣዕሚ ነመስግነካ። ሕጂ እንታይ እየ ኣነ ድብል፣ ኩሉ እቲ ውግእ ትተኣትዎ ኣዋልድካን ኣወዳትካን ብሓደ እንዲኻ ተኣትዎ። እወ። ተን ደቂ ኣንስትዮ ከዓኒ ኣብ ድልዓለ ሓላፍነተን በፅሓ ነይረ። ሕጂ ናይ ሓንቲ ምልስ ድሕሪ ኢለ ናጽነት ህይወትኪ። ኣይወ፣ ድሕሪ ናጽነት። ሕራይ፣ ድሕሪ ናጽነት ልክዕ፣ 96 ኢና ተጣይስና። ድሕሪ 2 ዓመት፣ 3 ዓመት በዚ መንግስትና ማኪና ተማሂርና። ብሓንሳብ 27 ደቂ ኣንስትዮ የምሂርና። ኣብ ሰለስተ ኣውቶስካላ ተትሽዓተ ሰባት መቒሉ። ሕጂ ኣጋጣሚ ንዓይ ኣውቶስካላ ሰገን ተኽሊት ሃይለ ድብሎ እዩ በፂሕና ንትሽዓተ ኣዋልድ፣ እቲአን ካልኦት ከዓ ከከምኡ። በቃ እዛ ትምህርቲ ጀሚርናያ። ብጣዕሚ እዚ ወዲ እዚ ብኣጋጣሚታት፣ በዚ ኣጋጣሚ እዚ ከመስግኖ ደሊ። ንዕኡ ጥራሕ ደይኮንኩ፣ እንተላይ ንዘርእዝጊ ዳዊት፣ ንወዲ ገድሉ መጓዓዝያ እንዳ ቀያሕቲ ኣውቶቡስ። ኣብኡ ስለ ነበርና፣ መጀመርታ ቶሪኖ ስለ ዝነበርና፣ ኣብዚ ሕጂ ልክዕ ምስቲ ስራሕካ ከየቋረፅካ ከም ድጥዕመካ እንዳገበሩ እዮም ኣምሂሮምና ንዓና። በቲ ትሰርሕ፣ በቲ ከዓ ነታ ትምህርቲ ከዓኒ ከም ትጥዕመካ እንዳበሉ እዮም ምሂሮምና። ኣብዚኣ ሕጂ እዚ ኣውቶስካላ ሰገን ተኽሊት ብጣዕሚ ኢና ነመስግኖ። ኣጆኹን፣ ዋላ እንተተረፍካ፣ ሎሚ እንተተረፍክን ፅባሕ ክትሓልፋ ኢኽን። ኩሉ ግዜ ናይ ማኪና እንታይ ማኪና ሒዝክ ኣለኺ? ግዜ ከደና ኣሎ። ሒዝና ደሓን ሕራይ፣ ሳልሳይ ኢና ኣውፂእና ኩላህና። እወ፣ መኒባስ ናይ ህዝቢ፣ እዚ እንዳ ቀያሕቲ ኣውቶቡስ፣ ተን መኒባስ ንሕዝ ነርና። ብድሕሪኡ ከዓ ቶዮታ፣ ድኾነት ቶዮታ እንዳ ማዘጋጃ ቤት ምምሕዳር ኢና ኸይድና። ኣነ ሕጂ ስጋዕ እዚ ቅድሚ 2 ዓመት ድኸውን ኣብ ተፈላለየ ድኾነት ዓይነት እንዳሓዝና ህይወትና መሪሕና ማለት እዩ። ሕራይ፣ ኣርሕዶ ብኸመይ ወፂኣትኪ? ሕራይ፣ ኣርሕዶ ገና ከይተወዛዕኹ ብሃድየ ከይበፃሕኩ እያ ወፂኣትና ኣብ ሕዳይ። ክልተ ኣወዳት ነይሮም ምሳይ ድመፅኡ ተጋደልቲ ማለት እዮም። ካብ እቲኦም ክልተ ኣብተን ሓዲኦም ምስ ሃቦም ጠዊል፣ ዕመር ጠዊል፣ ወዲ ፈረጅ ኣነ ከዓ በፂሐዮ። ኣንታ ብኣሞይ ከምኣ ጌርካ፣ ሕጂ ከዓስ ነዚ ኣርሕዶ ኢልካ፣ እዞም ገገጀፍቶም ከክንገለ ናፍቲ ሂብካስ፣ እዚኣ ኣርሕዶ ደቃ ካስ ናባይ ትበኒ፣ ብኣሞይ ከምኡ ጌርካስ፣ ሕጃ እዚኣ እኳ መርሕዶ እያ፣ ፅባሕ ንጎ ከዓ ጎበዝ ክትከውን እያ ኢሎም። ብኸምዚኣ ሕጂ እታ ዘረባ እውን ተሰሚዓ፣ ብድሕሪኡ ድፋዕ ክርእዩ ኢሎም ምስ መፅኡ፣ ንሕና ከዓ ምስ ሓደ ዓንደ ብርሃን ድብሎ ብረት ሒዝና ስለ ዝፀናሕና ዋርድያ ክንሕሉ ኣርሕዶ ስበር ረኣያ ገለ ተባሂላ፣ ኦቲ ስለ ዝሰምዓ ሕጂ ነታ ሓይልና ነጊርዋ፣ ብኸምዚኣ እታ ኣርሕዶ ኣርሕዶ ለጊባትኪ። እወ። ለምለም ይቐንየለይ፣ ብጣዕሚ ኣመስግነኪ። ኣነ እውን ይቐንየለይ። ሕራይ፣ ክቡራት ተዓዘብቲ፣ ኣብ ዕላልና ተሳቲፍኩም ክትኮኑ ተስፋ ንገብር። ዝመፅእ ረቡዕ ብኻልእ ትሕዝቶ ኢና ክንራኸብ። ንሎሚ እዚ ወደሓንኩም፣ ደሓን ቀንዩ። እስከ ክልተ ሰብ ሒዝካ ቁሩብ ሕልፍ ኢልካስ ገለ እስከ ድምፂ ገለ ክስታይ ግበር ይብሎ፣ ፈትሽ ይብሎ። ሕጂ ንዓይ ኣርሕዶ ብንያምን ኢሉ ፅውዓና፣ ብቐጥታ ነርክቦ ነዚ መራሕ መስርዕና። ብግስ ምስ በልና ከምዚ ንእሽተይ ቁልቁል ኢና ረኺብና መስለኒ፣ ኣይተፈለጠህናን። ከምዚ ንቑት ኢልናስ ንእሽተይ ከይድና። ኪድ ተበልና፣ ኣነ በዛ ነብሰይ ቁሊሕ ተበልኩ፣ ሰብ ድየ የለ? ሰብ የለን። እዞም ምሳይ ዝፀንሑ ብፆተይ ደኣ ናበይ ከይዶም? የለውን። ሕጂ መልሸ ካብታ ነበርኳ ምልስ ኣይበልኩን። ቁሩብሲ ስጉም ኣቢለ፣ ሓዲጎምኒ ዶ? ንየማነይ ንፀጋመይ ዶ ኢለ ቁሩብ ስጉም ተበልኩ ኸዓ የለውን። እዚ ኩሉ ዝነበርናዮ ግን ኣምሓሩ እየን ነይረንኦ። ኣይረኣናየንን ንሕና። ብልክዕ ኣይረኣናየንን። ዋላ እቲ ሓይልና ዘላቶ እቲ ተፀጊዕና ጠጠው ኢሎም ድገደፍናዮም ብምሉኡ ኣብኡ ደለዉ እውን ኣምሓሩ እዮም ደለዉ። ኣይተረኣዩን ግን። ንሕና ሕጂ እዞም ሰለስተ ሰብ ኣበይ ኣለና? ኣብቲ ማእከል ኣለና። ከምዚ ዕውዶ ዕውዶ ትመስል ኣብ ማእከል ፀላኢ ኣለና። ኣይፈለጥናን። ንሕና ከዓ ሰለስቴና ከዓ ተጣፊእና። ድሓር ከም ገለ ይርኢ እሞ ሓደ ነዊሕ ሰብ ርኢ። ሕጂ ወዲ መስርዕና ኣቦይ ማይ በለ ንብሎ ሳጉኡ ይሪኦ። ንሱ መሲልኒ መቸም ከም ሰብ መሲልኒ። እዞም ካልእ ኣምሓሩ ኢልቢ ዕለት እቲኣ ዕለት 11 ወርሒ 3 እያ ነይራ። ሕጂ ኣብታ ለይቲ እቲኣ እቲ ቦታ፣ ቦታ ናይ ራርሕ እዩ ዝበሃል፣ ቦታ ናይ ነይሩ፣ ድፋዕ ናይ ነይሩ፣ ንሓና ድፋዕ እዩ ነይሩ። ግን ንክልተ ለይቲ ገዲፍናዮ ወሪድና ነይርና፣ ብድኾነ ተፈላለየ። ሕጂ ኣምሓሩ ከም ደለናዮ ጥራሕ እየን ዝፈልጣ ነይረን። ደለና ኮለናስ ከም ደለና ፈልጣ ነይረን። ናይ ኣጋጣሚ ናይ 2 ሰዓት፣ 3 ሰዓት ፍልልይ ትኸውን፣ ነቲ ቦታና ከም ደለና ፈሊጠን ድፋዕና ብምሉኡ ሒዘንኦ። ሕጂ ንሕና ኣብ ካሊእ ኢና ቀኒና፣ እስር ትበሃል ቦታ፣ እሳ ቀዋሚት ቦታና እያ። ኣብኣ ምስ በጻሕና ድፋዕና ተታሒዙ ኣሎ። ድፋዕና ተታሒዙ ስለ ዘሎ ድፋዕና ተሰሪዕና ኣብዚኣ ንጓዓዝ። ኣብዚኣ ለይቲ እዚኣ ግመ ነይሩ። እቲ ግመ ብጣዕሚ በጥ ዝበለ ግመ፣ ብርቱዕ ግመ ማለት እዩ። ምስኡ ከዓ ማይ ነይርዎ፣ ዒፍ ዒፍ ድብል። ሕጂ ኣብኣ ቀስ እንዳበልና ድምፂ ከይትገብር ኣብታ ድፋዕ በፂሕና። እታ ውሽጢ ድፋዕና ኸናለ ዝተኳዓተ መዕቆቢና ግን ኣይበጻሕናዮን። ሒዞንኦ ኣለዋ ንሳተን ማለት እዩ። ልክዕ ኣብታ ደረታ ምስ በጻሕና ጠጠው ንብል። ግመ እዩ፣ ማይ እዩ ምስኡ ጀፈፍ ድብል። ልክዕ ኣብኣ ምስ በጻሕና ሕጂ ጠጠው፣ ጠጠው በል ይበሃል፣ ጠጠው ንብል። መራሕ ጋንታና፣ ወዲ ቦኽረ፣ ሳርያም ሽሙ ወዲ ቦኽረ፣ እንታይ ይብል? ጠጠው፣ ጠጠው ንብል እሞ ጽግዕ ኢልና እስከብ ደለኻ ይበሃል። ነዚ መራሕ መስርዕና ወዲ በላይ ኢሉ ልክዕ፣ ቁሩብ ክዛረብ ዕድል ተሂብክኒ፣ ኣብኡ ድጸንሓኒ ብጾት። ኣብኡ ድጸንሓ ብጾት፣ ብሓቂ ክስገራ ዘይግበአን ዘውዲ በርሄ፣ ኣብርሃ ጽዮን፣ ቅዱሳን ኣለያ፣ ኣዛሚት ኣንጦንዮስ፣ እዚኣተን ካብ ነንሕድሕድ ልኡላ ተስፋይ፣ ካብ ነንሕድሕድ ደይፈላለያ። ውይ፣ ነዚኣስ ትበልጽ እንድያ፣ እዚኣስ ከምዚኣ እንድያ ኢልካ ክትፈልየን ዘይትኽእል፣ ደቂ ኣንስትዮ እየን ጸኒሐናኒ፣ ጀጋኑ ደቂ ኣንስትዮና ጸኒሐናኒ። ልክዕ ንስኻ ሓድሽ ምስ መጻኻ እውን ኣብቲ ናተን መስመር፣ ኣብቲ ናተን፣ ልክዕ እቲ ናተን መገዲ ኢኻ ትሕዝ። ብፍላይ ንዘውዲ በርሄ መራሒት መስርዐ እያ። ኣብታ እዋን እቲኣ ጸኒሓትኒ። ሕጂ ኸናለ ብርቱዕ እኩዓት ስለ ዝነበረ፣ በቢ ኣርባዕተ ሰብ ጉጅለ ጉጅለ ኾንካ ኢኻ ትኹዕት። ብዛዕባ እንዳሓር ዘይነዕልል ሕራይ፣ ለምለም ሓፍተይ። ሕራይ፣ ሕጂሲ፣ ሕራይ። በታ ፍጻሜ እንተ ንጅምር። ምኽንያቱ ክትጥሕሊ ኢኺ። ከም ዝረኣኹኺ ንዐአን ንምግላጽ ኢኺ ትመርጺ። ወላ ኣብ ዝሓለፈ ቅንያት ክንራኸብ ከለና፣ ሕራይ ዕድል ክበኪ እየ፣ ቦታ ክበኪ እየ ንዐን ክትጠቕስየን። ሕጂ እታ ዕለት 11 መጋቢት፣ 82 ናብ ሽዑ ራራይ። ቅንያት ሻድሻይ ወራር ዘጋጠመትኪ ነገር ኣላ እስኪ። ሕራይ። እዚኣ እንታይ፣ ደሓን ኣምጺኽያ ከም ክስታይ እምበር ብዙሕ ኣነ ግምት ኣይሂባን እየ። ብዙሕ ግምት ድወሃባ ኣይኮነትን፣ ኖርማል እያ ነይራ። ግን ኣብታ መርሓባ ክቡራት ተዓዘብቲ፣ ከመይ ቀኒኹም? ናይ ሎሚ ጋሻና ናይ ኖሪት ኣብ ዳምባ ሰሓርቲ ምስ ቀያሕቲ ዕምባባ ትነጥፍ ነይራ። ምዝላቕ ምስ ኮነ ብ1978 ንሜዳ ትወጽእ። ሽዑ ምስ ኩሎም እቶም መዛኖኣ ኣብ ትምህርቲ እያ ትዋፈር። ሽዑ ዝነበሩ እቶም ፍርዝን ፍርዝን ዝበሉ ቁሩብ ናይ ምውጋእ ድልየት ስለ ዝነበሮም ንታዕሊም ክወርዱ ደልዩ ስለ ዝነበሩ ንታዕሊም ትወርድ። ኣብ ድሕሪ 3 ዓመት ናይ ትምህርቲ ማለት እዩ፣ 1980 ተዓሊማ ኣብ ብርጌድ 77 ከኣ ተወዚዓ። ምክትል ቴኔንተ ለምለም መብራህቱ ትበሃል፣ ሳጓላታ ብኣርሕዶ እያ ትፍለጥ። የቐንየለይ ስለቲ ዝሃብክኒ ዕድል፣ ለምለም። 3 ዓመት ከኣ ኣብ ዝተፈላለየ ውግኣት ተሳቲፍኪ ተዋጊእኪ። ፍልይቲ ፍጻሜ ዘጋጠመትኪ ኣላ፣ ብኣ ክንጅምር ኢና። 1982 ሻድሻይ ወራር እዩ ዝጅመር። ዕለት 11 መጋቢት 82 ከኣ ዘጋጠመትኪ ፍጻሜ ኣላ። እስኪ ብኣኣ ክንጅምር ለምለም፣ ከመይ እያ ነይራ? ሕራይ ጽቡቕ። ኣነ እውን የቐንየለይ ማና። መጀመርታ፣ 77 ቦጦሎኒ 2 ቀዳመይቲ ሓይሊ እየ መጺኤ። ዘይብለን ኮፍ ኢለን ናብዝን ናብዝን እየን ከኣ እቲ ድሕልዋ ማለት እዩ። ገሊኤን ናብዚ ይሕልዋ፣ ገሊኤን ናብዚ። ደሓር ኣይተረድኣንን ሽዑ። ዋላ እቲ ከምኡ ክብለንሲ ሽዑስ ኣይረኣኽወንን። ንዕኡ ግን ዋ እዚ ወዲ መስርዕና ደኣ ቤን ደኣ ጎዮም ቀዲሞምና ኢለስ ተጠራጢረ። ኣቦይ ማይ በለ ዲኻ? ኣቦይ ማይ በለ እብሎ ሕጂ ቀስ ኢለ። ነቲ ጦር ሰራዊት። ነቲ ጦር ሰራዊት። ንሱ ከዓ ኣብታ ጥቓ እግረይ ደሎ ነዊሕ እዩ ከዓ ክንዱእ ድኸውን። መፅእ ኢሉ ቅርብ ኢሉ ምን ትላለሽ ይብለኒ። ሕጂ ኣነ ከም ቋንቋ ኣምሕርኛ ድበሃል ኣነ ኣይፈልጥን እየ። ዋላ ኣተዓባብያይ ገጠር እየ ዓብየ ኣይፈልጥን እየ። እቲ ኣምሓራ ድበሃል ቋንቋ ሲ ወላ እቲ ዕድሜ ክውን ንእሽተይ ነይርኪ። ኣይፈልጦን እየ ከዓ እቲ ኣምሓራ ድበሃል ቋንቋ ንመጀመርታ እየ ድሰምዖ። ሽዑ ግን ሳክት ኣብ ኣፈይ ፀኒሓትኒ ስቕ ኢለ ርእያ ቢለ ኣሆ ኢለ መሊሰሉ። ድሓር ጥምት ተበልኮ እዚ ኣምሓራይ ጫማ ናይ ኣምሓሩ ልክዕ ኣብታ እግረይ ቁሊሕ ተበልኩ ኣምሓሩ መሊአን። ክሃድም መሪፀ። ክሃድም በታ ድመፃኽዋ ህድማ ንሃድየይ ክሃድም ኢለ ብደለኒ ዓቕሚ ሃዲመ። ሕጂ ንሳቶም እንታይ ይብሉ ብምልኦም ወንበዴ ወንበዴ በለው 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 ስለ ዝበሉ ኣብ ቅድመይ ሕጂ ሽዱሽተ ኮና ፒኣርሲ ገለ ድሓዛ ተሰከማ ብክስታይ እንዳተዛረባ ኦፕሬተራ እየን። ኩለን ሲ ክስታይ እየን። ኦፕሬተር። ሬድዮ ገለ መለ ተሰከማ። እየን።